ንስኺ እውን ክፋል ናይቲ ጾታዊ ርክብ ምዃንኪ ፈሊጥኪ ክትዋስኢ ክትክእሊ ኣለኪ። ብፍቕሪ ከተጥቅዖ፣ ብድንጋጸ ክትቀርቦ ከለኻ ዝያዳ ምሩኽ ናትካ ኢኻ ትገብሮ። ንወዲ ብፍላይ ካብ ኩሉ እንታሽሙ ንታሕቲ ከውርዶ ዝኽእል እንታይ እዩ? ፍቕሪ። ኣብ ሽግርካ ደው ይብሉኻ፣ ኩሉ ግዜ ኣይጸርፉኻን እዮም፣ ኣየዋርዱኻን እዮም። እንድሕር ንስኺ ዘይንኢድክዮ ካልእ ጓል ኣብ መንገዲ ሄይ ንስኻ ጽቡቕ ኢኻ ትብሎ ከላ ፍሉይ ስምዒት ክፈጥረሉ ይኽእል እዩ። ስለዚ ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ዝጠቕመና ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስቲ እምበኣር ለባም ኣፍቃሪት ከመይ እያ፣ ለባም ሰበይቲ እውን ከመይ እያ ትብል። ብኸመይ ሓንቲ ኣዝያ ንፍዕትን ብስልትን ኣፍቃሪት ወይ ድማ በዓልቲ ቤት ክትኮኒ ትኽእሊ? ቀዳመይቲ ነጥቢ፣ ብልጽቲ ወይ ተመራጺት ወይ ለባም ኣፍቃሪት ወይ በዓልቲ ቤት ወይ ሰበይቲ ንምዃን ዘኽእል ናትኪ ናይ ውሽጢ ናይ ባዕልኺ ዝኾነ ርእሰ ምትእምማን ከተማዕብሊ ክትክእሊ ኣለኪ። ወዲ ነታ ሰበይቱ ወይ በታ ኣፍቃሪቱ ክኾርዕን ብኣኣ ክሕበንን እንድሕር ኮይኑ፣ ንስኺ ባዕልኺ ኢኺ ነብስኺ ከተተባብዕያ። የስ፣ እቲ ወዲ ብደገፉ ብዝተፈላለየ ቃላት ንሱ ዝህቦ ኮንፊደንስ ናትኪ ከም ዝዓቢ፣ ከም ዝድንፍዕ ክገብር ይኽእል እዩ። ወይ ብሕማቕ ቃላት ኮንፊደንስኪ ከም ዝጽሎ ክገብር ይኽእል እዩ እቲ ወዲ ተባዕታይ። እቲ ቀንዲ ኮንፊደንስ ናትኪ ሓላፊቱ ግን ንስኺ ኢኺ። ፍቕሪ፣ ሓዳር፣ ጽቡቕ ህይወት ካብ ውሽጥና እዩ ዝጅምር፣ ንደገ ገጹ ድማ ይኸይድ። ፍቕሪ ወይ ሓዳር ካብ ደገ መጺኡ ንውሽጥና ኣይኣቱን እዩ፣ ካብ ውሽጥና እዩ ዝጅምር። ንሕና ንነፍስና ነፍቅራን ነኽብራን እንተኾይንና ኢና ንኻልኦት ሰባት ፍቕሪ ክንልግስ ንኽእል። ንሕና ንነፍስና ከነኽብራ እንተኽኢልና ኢና ንኻልኦት ነኽብር። ብኻልእ ኣዘራርባ ነፍስና ዘይነኽብራ እንተኾይና ናይ ካልኦት ከኽብሩልና ንጽበ እንድሕር ኮይና ኣዝዩ ከቢድ ስራሕ እዩ። ንስኺ ብነፍስኺ ሕጉስቲ እንተዘይኮይንኪ፣ then እንድሕር ንስኺ ብነፍስኺ ኩርዕትን ሕጉስትን እንተዘይኮይንኪ፣ ቀዳመይቲ ክትገብርያ ዘለኪ ምሉእ ሓላፍነት ክትስከሚ ክትክእሊ ኣለኪ። ኮንፊደንስኪ ኣብ ምልዓል፣ ርእሰ ምትእምማንኪ፣ ክብረት ኣብ ነፍስኺ ዘለኪ፣ ፍቕሪ ኣብ ነፍስኺ ዘለኪ፣ ሓጎስኪ ንምድንፋዕ ሓላፍነት ወሲድኪ ክትሰርሒ ኣለኪ። ሓላፍነት ናትኪ እዩ። ነፍስኺ ኣብ ነፍስኺ ኮርዒዳ ንኽትኮኒ፣ ዋዕሮ ንኽትኮኒ ናትኪ ሓላፍነት እዩ ክኸውን ዘሎ። ብርግጽ ክድግፈኪ ይኽእል እንዲ፣ ግን ዝያዳ ንስኺ። ንሱ ከምኡ ክገብረኪ ተኾይኑ ኣዝዩ ከቢድ ስራሕ እዩ ንዑ። ንሰብ ከተተባብዖ፣ ከምኡ ንኽትገብሮ ከቢድ እዩ። እቲ ሰብ ተበግሶ እንተለዎ ክትደፍኦ ከለኻ ቀሊል እዩ። ተበግሶ ንዘይብሉ ሰብ ግን it's very difficult። ስለዚ ንስኺ ባዕልኺ ሓላፍነት ወሲድኪ ነፍስኺ ኣበግስያ። ሽዑ እቲ ወዲ ኸኣ ክድግፈኪ ክንድግፈን ኣለና። እዚኣ ኸኣ እታ ኣዝያ ኮንፊደንስ ዘለዋ በንጻሩ ማለት እዩ። If you are very confident and you have the control፣ ንስኺ እታ ኣዝያ ርእሰ ምትእምማን ዘለዋ፣ ኣዝያ ንፍዕቲ፣ ኣብቲ ሓዳር ድማ ዝለዓለ ኢድ ዘለኪ እንድሕሪ ኮንኪ፣ ንዓኺ ዝኸውን ድማ ኣሎ። ሰብኣይ ሰብኣይ ኮይኑ እንተዘይተሰሚዕዎ፣ እቲ ሰብኣውነቱ እንድሕር ተደፊሩ፣ ድሁል እዩ ዝኸውን። ድሁል ዝኾነ ወዲ ድማ ብርግጽ ኣየድልየክን እዩ ንዓኺ እውን። ስለዚ ከም ሰብኣይ ንክኸውን ሓላፍነት ከም ዘለዎ ክትገብርዮ ክትክእሊ ኣለኪ። ወሰንቲ ክብል ከለኹ ኩሉ ዘይኮነሲ ኣብቲ ገዛሲ ናቶም ህላወ ነታ ገዛ ኣድላዪ ምዃኑ ስምዒት ክህልዎም ይደልዩ እዮም። እንተዘየለ ብኣዕሩኽቶም በቶም ካልኦት ኣብቲ ሕብረተሰብ ናትና ገና ኣብኡ ደረጃ ስለ ዘይበጻሕና ከም ሰብኣይ ክቁጸሩ ይኽእሉ እዮም። እዚ ኸኣ ነቲ ናቶም ክብሪ ሰብኣውነቶም ስለ ዝትንክፍ ኩሉ ግዜ ዋላ ንዓኺ እውን ተመሊሱ ከሐጉሰኪ ኣይክእልን እዩ። እቲ ናቶም ክብሪ ዓቢ ተራ ኣለዎ። ካልኣይ፣ ቀዳማይ ኣኽብርዮ። ምኽንያቱ ቀዳማይ ናይ ፍቕሪ ቀላሲ ነጥቢ ክብረት እዩ። ልዕሊኡ ድማ ኣድንቕዮ፣ ኣፕሪሼት ግበርዮ። ንሱ ዝገብሮ ነፍሱ ኩሉ ነገር ኣድንቕዮ። እንታይ ማለት እዩ? ብዙሓት ደቂ ኣንስትዮ ወዲ ተባዕታይ ቃንዛን ስቓይን ዘይስምዖ ይመስሎም። ምኽንያቱ ወዲ ስለ ዝኾነ። ወዲ ኩነታ፣ ሰብኣይ ኩነታ ስለ ንብል ወዲ ቃንዛ ዘይስምዖ ወይ ሽግር ዘይስምዖ ይመስለና። ጌጋ እዩ እዚ። ወዲ ልክዕ ከምታ ጓል ከም ሰብ መጠን ቃንዛ ይስምዖ እዩ፣ ይሓዝን እዩ፣ ይደክም እዩ፣ ክበኪ እውን ይኽእል እዩ። መብዛሕትኡ ግዜ ኣወዳት ክንዓቢ ከለና ንጓል ኣንስተይቲ ንኣዳ፣ ጽባቐያ ግለጸላ፣ ጽብቕቲ በላ፣ ከምዚ በላ እናተባሃልና ንጓል ኣንስተይቲ ብዙሕ ከምኡ ኮምፕሊመንት ክንባ ከም ዘለና ሶሻል ኮንዲሽን እቲ ሕብረተሰብና ነጊርና እዩ። ዓቢ ብስራት ንደለይቲ ፍልጠትን ዕቤትን። ጆርጆ፣ ብሰንኪ እዚ ብላክ ፍራይደይ ዋጋ ኣይተጉድለልናን ዲኻ፣ ኮርሳትካ ኣይጎድልን እዩ ዝብል ተደጋጋሚ መልእኽቲ ክመጸኒ ቀንዩ። እምበኣር ነቲ ጠለባትኩም ንምምላእ ንሓጺር እዋን ዝጸንሕ ብምሉእ ኮርሳትና ምጉዳል ናይ ዋጋ ጌርናሉ ኣለና። ስለዚ ትምህርቲ ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ከይድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምፁ። Thank you very much። ንጓል ከምኡ ክትብሎ ከም ዘሎ ነቲ ወዲ ግን ብዙሕ ግዜ ኣይዝረብን እዩ። እዚ ማለት ወዲ ከዓ ከምኡ ትንእዶ ጓል ኣይደሊ ማለት ኣይኮነን። እንድሕር ንስኺ ዘይንኢድክዮ ካልእ ጓል ኣብ መንገዲ ሄይ ንስኻ ፅቡቅ ኢኻ፣ ንስኻ ከምዚ ኢኻ ክትብሎ ከላ ፍሉይ ስምዒት ክፈጥረሉ ይኽእል እዩ። ስለዚ ንስኺ እውን ወላ ኩሉ ግዜ ተዘይኮነ ስሕት ስሕት ኢልኪ ግን ንፅባቂኡ፣ ንክእለቱ፣ ንኣበርክትኡ፣ ንኩሉ ፀጋታት ናቱ ኣድንቕሉን ኮምፕሊመንት ግበርሉን። ከምዚ ኢኻ፣ ንስኻ እኮ ከምዚ ኢኻ፣ ንስኻ እኮ ከምዚ ኢኻ እናበልኪ ፅቡቅ ቃላት ብፍላይ ንዑ ዝትንክፍ ቃላት እንተተጠቂምክሉ ዝያዳ ኣብቲ ናትኪ መስመር ክኣቱ ይኽእል። ኩሉ ግዜ ነቲ ፍቅሪ ክሕድሶ ይኽእል፣ ሓድሽ ፍቅሪ ምሳኺ ክሕዞ ይኽእል። ኣወዳት ደቂ ኣንስትዮ ኮምፕሊመንት ካብ መጠን ንላዕሊ ዘገድሰን ባእታ ምዃኑ ክሕብር እፈቱ። ቁፅሪ 3፣ ኣዕሩኽቱ መሓዙት ክግበርዮም ተኽኢልኪ። ቅድሚ ንዓኺ ምርካቡ እዚ ሰብ እዚ ኣዕሩኽ ነይሮም እዮም። ምስኦም እዩ ግዜኡ ዘጥፍእ ነይሩ። ንዓኺ ክረክብ ከሎ ምስኦም ይዘራረብ ነይሩ። እዚኦም ክፋል ናይ ህይወቱ እዮም ቅድሜኺ። ስለዚ ንስኺ መፂኺ ካብኡ ከተውፅእዮ ምፍታን ዓቢ ጌጋ እዩ እዚ። ልክዕ ንሱ ድማ ንዓኺ ካብአን ከውፅኣኪ ምፍታን ጌጋ እዩ። የስ፣ ኣብ ህይወትና ሕማቓት ኣዕሩኽቲ ክህልዉና ይኽእሉ እዮም። ግን ኮይኑ ተሪፉ እዚ ሰብ እዚ እዚኦም እዮም ኣዕሩኽተይ ዝብል እንድሕር ኮይኑ ምስኦም ክራኸብ ክኽእል ኣለዎ። ምኽንያቱ ብዘይከኦም ክሕጎስ ኣይክእልን እዩ። ኣብ ናይ ወልፊ ኣብ ናይ ሓሽሽ ከሎ ረኺብክዮ እንተኮይንኪ ምስኦም ምኻድ ኣየድልዮን እዩ። ብርግፅ ናብኡ ክወስድዎ ስለ ዝኽእሉ፣ ግን መብዛሕትኡ ግዜ እቶም ሰባት ኣዕሩኽቲ ዘለዎም ሰባት ጥዑያት እዮም፣ ምስ ኣካይተይ ክኾኑኒ ይኽእሉ እዮም ዝብልዎም እዮም። ከምቲ ቅድሚኡ ዝነበረ ምስኦም ዝነበረ ዝምድና ንስኺ እውን ክፋል ናይቲ ቲም ናቱ፣ ናቶም ፍሬንድስ ናቱ ምስኦም ምሕዝነትን ፍቅርን ተመስሪትኪ፣ ዓቢ ስትራተጂ እያ እዚኣ ዝነግረኪ ዘለኹ። ድሕሪ ጌርክና እዚኣ very important፣ ነቲ ወዲ ኣብ ጎንድኽን ከም ዝኸውን ኢንዳይሬክትሊ ምሳኽን ከም ዝኸውን ብተዘዋዋሪ መንገዲ ኣብ ህይወት ምሳኺ ጥዑይ ህይወት ክገብር ከም ዝኽእል ኢኺ ትገብርዮ ዘለኺ። ድሕሪ ኣዝዩ ሕጉስን ቀፃልን ድልዱልን ፍቅርን ሓዳርን የድልየኪ እንድሕር ኮይኑ ብዝተኻእለኪ ተጣቢብኪ ምስቶም ኣዕሩኽቱ ፅቡቕ ዝምድና ምሕዝነት ክትፈጥሪ ፈትኒ። ምኽንያቱ ኩሉ ግዜ ምስ ኣዕሩኽቱ ክራኸብ ከሎ ክሕጎስ እዩ። ንስኺ ከዓ ኤቭሪ ታይም እኳ እንተዘይኮነ ኣብቲ ክፋል እቲ ምስኦም ክትራኸቢ እንተጀሚርኪ ነቲ ህይወቱ ተመቅርዮ ኣለኺ። መብዛሕትኽን ፕሊዝ ተጠንቀቓ፣ ነቲ ወዲ ንዓይ ወይ ንዕሩኽካ ምረፅ እናበልክን ኣብ መዋጥር ኣይትእትዎ። ምኽንያቱ ንኽልቴኹም እዩ ዝደልስ። መብዛሕትኡ ግዜ ሓደ ነገር ካብ ሓደ ነገር ክንመርፅ ንፈትን። እዚ ፑር ማይንድሴት ይብሎ፣ ናይ ድኻታት እዩ። ወይ ከዓ ናይቶም ትሑት ኣተሓሳስባ፣ ድሑር ኣተሓሳስባ ዘለዎም እዩ እምበር ኩሉ ነገር ይከኣል እዩ። ንዓኺ ከምኡ ድማ ንዖም ንኽልቴኹም ክረክብ ክኽእል ኣለዎ፣ ክፍቀደሉ ክኽእል ኣለዎ። ምርጫ ኣይኮነን እዚ፣ ንኽልቲኡ ክገብሮ ይኽእል እዩ። ጥራይ ግዜ ክበሎ፣ ባላንስ ክሕልዎ ኣለዎ። ስለዚ ኣይተገድድዮ፣ ወይ ንዖም ምረፅ ወይ ንዓይ ምረፅ። እዚ ቃላት እዚ ኣዝዩ ሓደገኛ እዩ ኣብ ፍቕሪ ይኹን ኣብ ሓዳር። ተጠንቀቕ ድማ ካብኡ። ብዝተኻእለ መጠን ነቶም ኣዕሩኽቲ መሓዙትኪ ክትገብርዮም እንተኽኢልኪ ንዕዑ ፀቕጢ ትፈጥርሉ ኣለኺ ካባኺ ከም ዘይርሕቕ። ምኽንያቱ እቶም ኣዕሩኽቲ እውን ሄይ ኣበይ ኣላ ክስቶ፣ ከመይ ኣላ ክስቶ እናበሉ ስለ ዘብልዎ ንዕኦም ክኸስር ኣይደልን እዩ። ስለዚ ነቲ ህይወቱ መሊስኪ ነቲ ሓዳርኪ ነቲ ፍቕርኺ ውሕስነት ትፈጥሪ ኣለኺ። ራብዓይ፣ እምንቲ ክትኮኒ ኣለኪ። እዚኣ ልዕሊ ኩሉ ፍቕሪ ሓዳር ቀፃልነት ክህልዎ እንተኾይኑ እሙናት ክንከውን ክንክእል ኣለና ክልቴና፣ እቲ ወዲ ይኹን እታ ጓል። ብዛዕባ እታ ጓል ንዛረብ ስለ ዘለና ሎሚ እምንቲ ማለት እንታይ ማለት እዩ ክንርኢ ኢና። ብዘየገድስ ክንዲ ምንታይ ብዝሒ ናይ ኣወዳት ዓይኖም ይፀቕጡልኪ፣ ይግደሱልኪ፣ ካልእ ምልክታት የርእዩኺ፣ ብፍላይ ምስኡ እንተለኺ ፕሊዝ ነቲ ወዲ ዝኾነ ይኹን ስምዒት ናይ ቅንኢ ወይ ጭንቀት ከም ዘይስምዖ ክትገብሪ ክትክእል ኣለኪ። ብፍላይ ኣብ ናቱ ፕረዘንስ፣ ንሱ ኣብ ጎንኺ ከሎ ብዘየገድስ። ሓደ እቶም ኣወዳት እውን ሪስፔክት ክህልወና ኣለዎ ከም ባህሊ። ሰይቲ ሰብኣይ ኣይትድፈርን እያ። እንታይ ትብል ቃል ኣነ ንእሽተይ ከለኹ ይሰምዕ ነይረ። ዓራት ሰብኣይ ዝደፍር ውዒሉ ሓዲሩ ዓራቱ ይድፈር። ኣስተውዕሉላ እዛ ቃል እዚኣ። ኣብ ሰይቲ ሰብኣይ ትጥምት ተኾይንካ ውዒሉ ሓዲሩ ሰበይትኻ እውን ብኻልኦት ከም ከጋጥማ እዩ። እቲ ዝኸፈ ክፋል ናቱ ኸ ሰይቲ ሰብኣይ ዝጥምት ወዲ ኩሉ ግዜ ኣብ ሓንጎሉ ሰበይቱ እውን ካልእ ይጥምት ኣሎ ዝብል ሕማም ኣለዎ። እምነት የብሉን። ምኽንያቱ ንሱ እሙን ስለ ዘይኮነ እምነት የብሉን። ምስ ዓርክኺ እንተለኺ ብዝተኻእለ መጠን ዝኾነ ይኹን መንፈስ ካልእ ምስ ካልእ ወዲ ብዝኾነ ይኹን መንገዲ ሕማቕ ከም ዝስምዖ ክትገብሪ የብልክን። እቲ ወዲ ድማ ልክዕ ከምኡ። ምስ ዓርክኻ ምስ ሰበይትኻ ኣብ ሓደ ቦታ እንተለኻ ዝኾነ ይኹን ናይ ጥርጠራ ይኹን ሕማቕ ስምዒት ከም ዝፍጠረላ ክትገብር የብልካን፣ ብዘየገድስ እንታይ እቲ ምኽንያት። እምነት ክብል ከለኹ ምስ ካልእ ወዲ ኬድካ ምድቃስን ምዝዋርን ማለተይ ጥራይ ኣይኮንኩን። ኖ፣ እሱ ብዓብዩ እንድዩ፣ እዚ ክሕደት እዩ። እምነት ክብል ከለኹ ግን ዋላ ኣጠማምታኻ፣ ኣዘራርባኻ፣ ኣካይዳኻ ኣብቲ ግዜ እቲ ምስኡ እንተለኺ ዋላ ብድሕሪኡ እውን ብዙሕ ግዜ ዝኾነ ይኹን ነቲ ወዲ ቅንኢ ወይ ነታ ጓል ቅንኢ ዝስምዓ ነገር ክንገብር የብልናን። This is a no go። ስለዚ ክንጥንቀቕ ክንክእል ኣለና። እታ ጓል ነቲ ወዲ ኩሉ ግዜ ናትኪ ጥራይ፣ ብኣኺ ጥራይ ክኾርዕ፣ ምሳኺ ጥራይ ክነብር ዝደሊ ክትገብርዮ እንተደሊኺ፣ ኣብ ዝኾነ ይኹን ኩነታት ከምኡ ዓይነት ክስምዖ ከተፍቅዲ የብልክን። እዚኣ very important እያ። ነቲ ወዲ እውን ከምኡ። ቁጽሪ 5፣ be an amazing friend። እታ ዝበለጸት ከኣ ዓርኪ ናቱ፣ ዝበለጸት መሓዛ ናቱ ወይ ዝበለጸት ዓርኪ ናታ ክትከውን ኣለካ። እንድሕሪ ናቱ ዓርኪ ኮይንኪ፣ ቀዳማይ ዓርኩ ክትኮኒ እንድሕሪ ክኢልኪ፣ and that's the solution። እቲ ዝበለጸ መድሃኒት፣ እቲ ዝበለጸ ጥበብ፣ እታ ቀዳመይቲ፣ እታ ዝበለጸት ኣፍቃሪት ናቱ ወይ ሰበይቲ ናቱ፣ እታ ዝበለጸት ክትኮኒ እንድሕሪ ደሊኺ፣ ቀላል እያ። ዓርኪ ናቱ ኩኒ፣ መሓዛ ናቱ ኩኒ። ኩሉ ነገር ቀዳመይቲ መሓዛ ናቱ ክትኮኒ እንተኽኢልኪ፣ and then ካባኺ ዝርሕቀሉ ምኽንያት ክህሉ የብሉን። ካብ ኣዕሩኽቶም፣ ካብ መሓዙቶም ምሉእ ህይወቶም ክርሕቁ ካልእ መድረኽ ተዘይፈጢሩ ኣይክእሉን እዮም። ስለዚ መሓዝኡ ክትኮኒ ኣለኪ። ስለዚ ሓደ ሓደ ግዜ ክንጠራጠር ንኽእል ኢና። ከመይ ገይረ መሓዝኡ ዶ ኮይነ ኣለኹ ገለ ክንብል ከለና እንታይ ክንሓትት ንኽእል? ለንቅነሲ ጽቡቕ መሓዛ ዶ ኮይነ የቐንየ? ምኽንያቱ መሓዙ እንታይ ይገብሩ? ይሰምዑኻ፣ ይሕግዙኻ፣ ኣብ ሽግርካ ደው ይብሉኻ፣ ኩሉ ግዜ ኣይጸርፉኻን እዮም፣ ኣየዋርዱኻን እዮም። ኣት ሊስት ናተይ ኣዕሩኽ ከምኡ እዮም። ሪስፔክት ኣለና፣ ኣብ ንሓድሕድና ክብሪ ኣለና፣ ንደጋገፍ፣ ኮንስትራክቲቭ ወይ ከዓ ሃናጺ ዝኾነ ዕላላት ትዕልል፣ ትደጋገፍ፣ ምኽሪ ትወሃሃብ፣ ኣይትዘላለፍን ኢኻ፣ ኣይትደኻኸምን ኢኻ። ስለዚ እንድሕሪ ኩሉ ግዜ ከምኡ ኮይንካ ዶ ቀኒኻ ነብስኺ ክትሓትያ ትኽእሊ ኢኺ። ለንቀነስ ከምኡ ዶ ኮይነ፣ መሓዛ ኮይነ ዶ ቀንየ ክንብል ተገዳስነት ዘለና ኢልና ንነብስና ክንሓታ ክንክእል ኣለና። እቲ መልሲ እወ እንድሕሪ ኮይኑ፣ ኮንግራቹሌሽን፣ ንስኺ እታ ዝበለጸት ዓርኪ ወይ ሰበይቲ ኮይንኪ ኣለኺ ማለት እዩ። እዚኣ እንተዘይ ኮይና ኸዓ ክንእርማ ክንፍትን ኣለና። ቁጽሪ 6፣ ክትከባኽብዮ ኣለኪ። ምኽንያቱ ወዲ እውን ምክንኻን የድልዮ እዩ። ሰራሕተኛ ናይ ክሽነ ናቱ ክትኮኒ ኣለኪ ማለት ኣይኮንኩን። ብርግጽ ክትኮኒ የብልክን። ግን ሕልፍ ሕልፍ ኢልካ ደቂ ኣንስትዮ ናትና እኳ ብዙሕ ግዜ ኣብዚ ሰናፋት ኣይኮናን፣ ንፉዓት እየን። ግን ኩሉ ግዜ ወዲ ስእሊ ናይ ውሕልና ናይ ጓል ኣንስተይቲ፣ ብፍላይ ኣብ ባህሊ ናትና፣ ኣተዓባብያ ናትና፣ ምናልባት ኣብ ደገ ተወሊዶም ዝዓበዩ ቁሩብ ፍልይ ዝበለ ኣተሓሳስባ ክህልዎም ይኽእል እዩ። እቶም ካብ ኤርትራ ተወሊድና ዝዓበና እሞ ካብኡ ዝመጻና ኩሉ ግዜ ስእሊ ናይ ውሕልና ናይ ኣዴና እዩ ዘለና። ናይተን ኣዴታትና ንርእየን ዝነበርና እዩ። ስለዚ ካባኺ እውን ውሕልና ክሓስብ ከሎ ከም ናይ ኣዴታቱ ልክዕ እኳ እንተዘይኮነ ይጽበ እዩ። ውሕልልቲ ክትኮኒ ይጽበ እዩ። ስለዚ ሾው ሂም ወሓለ ምዃንኪ። ሓደ ሓደ ግዜ ኣዝዩ ምቁር መግቢ እንድሕር ጌርክሉ ነቲ መግብኺ ከማን ኣዲክትድ ክኸውን ይኽእል እዩ። ንሱ ቅድሜኺ እውን ይሰርሕ እንተነይሩ ሓደ ሓደ ግዜ ንስኻ እውን ሰሪሕካ ክትምግባ ኣለካ። ምዕቡል ወዲ ምዃንካ ከተርኢ ክትክእል ኣለካ። መብዛሕትኡ ግዜ ኣወዳት ኣብቲ መጀመርያ ንፉዓት ኢና። እታ ጓል ክንላለያ ከለና ብፍላይ ቅድሚኣ ሲንግል እንተነይሩ እቲ ወዲ ንፉዕ እዩ፣ ኣብ መግቢ ምስራሕ ገለታት ይፈልጥ እዩ። ሮማንቲክ ዝኾነሉ ኣገባብ ኣለዎ። ሓዳር ወይ እቲ ፍቕሪ ፊክስድ ምስ ኮነ ግን እተን ደቂ ኣንስትዮ ነቲ ክሽነ ኮንትሮል ምስ ገበርኦ እቲ ወዲ ቀስ እናበለ ኢዱ እዩ ዘረክብ። እዚኣ ከዓ ጽብቕቲ ኣይኮነትን። ዋላ ነታ ጓል ጽብቕቲ ኣይኮነትን ነቲ ወዲ እውን። ስለዚ ሓደ ሓደ ግዜ እቶም ኣወዳት እውን ንክሽነ ሕልፍ ኢልና ኢድና ክነንውሕ ኣለና። ኣብኣ ቁሩብ ትለይ ነጠፍጠፍ ምባል ነቲ ፍቕሪ እውን የሕውዮ እዩ። ንጓል ኣንስተይቲ ሓደ ሓደ ግዜ፣ ኩሉ ግዜ እንድሕሪ ኮይኑ ጽቡቕ ኣይኮነን። ስሕት ኢልካ ክትገብሮ ከለኻ ግን ሮማንቲክ ኔቸር ኣለዎ። ስለዚ እታ ጓልካ ልክዕ ከምኡ ነቲ ወዲ ስሕት ስሕት ኢላ ብሉጽ መግቢ ብምስራሕ ኣብ ክሽነ ፍሉይ ነገር ብምግባር ነቲ ወዲ ስፕራይዝ ክትገብሮ ክትክእል ኣለዋ። ምግቢ ጥራይ ኣይኮነን ቴኪንግ ኬር ወይ ከዓ ምእላይ ወይ ተገዳስነት ብምግቢ ጥራይ ኣይኮነን ዝግለጽ። ኣብ ግዜ ሽግሩ፣ ኣብ ግዜ ጸገሙ ኩሉ ግዜ ቀዳመይቲ ኣብ ጎኑ ቲፌዞ ናቱ፣ ደጋፊት ናቱ ክትኮኒ ኣለኪ። ወዲ ኣብ ግዜ ጸገሙ፣ ኣብ ግዜ ሽግሩ ናይ ጓል ርሕራሔ፣ ድንጋጸ፣ ደገፍ፣ ምሕቋፍ ብጣዕሚ እዩ ዘገድሶ። ምኽንያቱ ብዙሕ ግዜ ቲፌዞ ክስእን ይኽእል እዩ። ኣብ ሕማቕ ግዜ ኩሉ ሰብ እዩ ዝርሕቀካ። ኣብ ጽቡቕ ግዜ ኩሉ እዩ መሓዛኻ ክኸውን ዝኽእል። ሎቶሪ እንተበጺሕካ ኣዕሩኽ ጸገም የብልካን። ኣብ ግዜ ሽግር ግን ሰባት ይውሕዱ እዮም፣ በብሓደ ይጠፍኡ እዮም። እታ ቀዳመይቲ ናትካ ቲፌዞ ክትኮኒ ዘለኪ ንስኺ ኢኺ። ተወሳኺ ናይ መወዳእታ፣ ንሓደ ኣጽዋር ዝተሸከመ ሓሪቑ ዘሎ ኣጽዋሩ ምርጋፍ ኢዱ ከም ዝህብ ክትገብሮ ከለኻ፣ ዲስኣርም። ንሰብ ኣብ ዝኾነ ይኹን ኩነታት፣ ንወዲ ብፍላይ ካብ ኩሉ እንታሽሙ ንታሕቲ ከውርዶ ዝኽእል እንታይ እዩ? ፍቕሪ። ብኸመይ ከ ይኸውን እዚ? If he did something wrong፣ ሓደ ንዓኺ ዘቖጥዕ፣ ደስ ዘይብለኪ ሕማቕ ነገር እንድሕር ኣጋጢሙ ወይ እንድሕር ገይሩ፣ ጫውጫውን ሕርቃንን ምድሃልን ኣድላይ ኣይኮነን። ቆየቋ ዘምጽኦ ለውጢ ውሑድ እዩ። ኣብ ክንድኡ be nice to him። ኣብቲ ግዜ ጸገም፣ ኣብቲ ንሱ ጸገም ከም ዝገበረ ኣብ ዝፈልጠሉ ናይስ ክትኮኒ ክትክእሊ ኣለኪ። የስ፣ ክትሓርቂ የብልክን ማለተይ ኣይኮንኩን። ንስኺ እውን ክትሓርቂ ኢኺ፣ ሰብ ኢኺ። ግን ኩሉ ግዜ እታ ንዕኡ ክትሰብሮ ትኽእል ልቡ your kindness፣ ናትኪ ልስልስ ኢልኪ፣ ልዝብ ኢልኪ፣ ትሕት ኢልኪ ክትዛረብዮ ከለኺ ኢኺ ዝያዳ ከተድምዒ ትኽእሊ ካብ ጫውጫውን ቆየቋን ጸርፍን ዘለፋን። እዚኣ ክንጥንቀቐላ ክንክእል ኣለና። ኩሉ ግዜ ቀሊል ኣይኮነን ይፈልጥ እየ፣ ግን እቲ ንስኻ ክትቋየቕ ከለኻ ነቲ ሰብ ክትእርሞ ኢኻ ትፍትን ዘለኻ ከም ዝመስለኒ ማለት እዩ። ካልእ ዕላማታት ኣሎ እንድዒ፣ ግን ንሰብ ሓሪቕካ ክትዛረብ ከለኻ ክትእርሞ እዩ እቲ ዕላማ። እሱ እንድሕር ኮይኑ እቲ ንሱ ክቑጠበሉ ዝኽእል ወይ ልቡ ክሰብረሉ ዝኽእል፣ ምኽንያቱ ንሰብ ስለምንታይ ከምዚ ነነነ እንድሕር ኢልክዮ ንሱ ኸዓ ምኽንያቱ ከምዚ ከምዚ እናበለ ነብሱ ክከላኸል እዩ። ነቲ ሰብ ግን ተረዲእኻ ብፍቕሪ ከተጥቅዖ ብድንጋጸ ክትቀርቦ ከለኻ ዝያዳ ምሩኽ ናትካ ኢኻ ትገብሮ። ስለዚ ናትኪ ልስላሰን ጣዕምን ፍቕርን ብምሃብ ነቲ ሰብ ከተማርኽዮ፣ ዲስኣርም ማለት ምምራኽ ማለት እዩ፣ ክትማርኽዮ ትኽእሊ። ብዛዕባ ፍቕርን ብዛዕባ ሓዳርን ክንዛረብ ከለና ክፋል ናይ ዓራት እውን ዘይተርፍ ጉዳይ እዩ። ስለዚ ኩሉ ግዜ ወዲ ኣብ ዓራቱ ንፍዕቲ ጓል ይደሊ እዩ። እዚ ክብል ከለኹ ግን ክንጥንቀቕ ክንክእል ኣለና። ናይ ፖርኖግራፊ ስታር ክትኮኒ ማለት ኣይኮንኩን። ከምዚ ፖርኖግራፊ እንታይ ምዃኑ እዘን ኣብ ጽርግያ ዘለዋ ከመን ካበን ንላዕሊ ምዃን ኣየድልን። ኢንፋክት ብዙሕ ስታዲስ ከምኡ ዓይነት ኣዝያ ሓያል ጓል ንወዲ ትህድም እያ። ጥንቃቐ የድልዮ እዩ። ኣዝያ ሓያል ነቲ ወዲ ትድህሎን ትህድሞን እያ። እዚኣ ጥንቃቐ የድልያ። ብመንጽሩ ኸ ሓንቲ ኣብቲ ዓራት ሬሳ ዝተቐየረት ጓል ከኣ ሰሓቢት ኣይኮነት። ብፍላይ እቲ ወዲ ቅድሚ ሕጂ ኤክስፒሪየንስ ናይ ፍቕሪ ዘለዎ እንድሕር ኮይኑ፣ እንድሕር ኣብ ዓራት ሬሳ ኮይንኪ ጽቡቕ ኣይኮነን። ስለዚ ኣክቲቭ ዝኾነ ሮል፣ ፓሲቭ ዘይኮነሲ ኣክቲቭ ዝኾነ ሮል ወይ ከዓ ንስኺ እውን ክፋል ናይቲ ጾታዊ ርክብ ምዃንኪ ፈሊጥኪ ንስኺ እውን ክትዋስኢ ክትክእሊ ኣለኪ። እቲ ወዲ ጥራይ ኣይኮነን ክሰርሖ ዘለዎ። ብኻልእ ድማ እቲ ወዲ ጸገማት ወይ ድኻምነታት እንተለዎ ክትድግፍዮ፣ ከተተባብዕዮ፣ ሞራል ክትህብዮ ኣለኪ። ክትድህልዮ የብልክን። እንታይ ኢኻ እስኻ፣ ኣንታ ኸ ገለገለ፣ እዚ ከምዚ ዓይነት ቃላት ገዲፍኪ ኣጆኻ፣ ጽቡቕ ኣሎ እናበልኪ ሞራል ተሂብክዮ እዩ እቲ ሞራል ዝዓቢ። ብዛዕባ እዚ ካልእ ቪድዮታት እውን ኣለኒ፣ ከይድኩም ክትርእይዎ ትኽእሉ ኢኹም። ዝያዳ ግን እታ ጓል ኣብ ዘይትዓግበሉ ግዜ ብግልጺ ምዝርራብ የድሊ። እቲ ወዲ ጥራይ ኣይኮነን ክዓግብ ዘለዎ፣ እታ ጓል እውን፣ እቲ ወዲ እውን ልክዕ ክከታተላን ምስኣ ዲስካስ እናገበረ ክኸይድን ክኽእል ኣለዎ። ቅድሚ ጾታዊ ርክብ ዝግበር ምዝንጋዕ፣ ምልዕዓል እውን ኣገዳሲ ክፋል እዩ ነታ ጓል። ትንክፍ ኣቢልካ ኣብ ጾታዊ ርክብ ምእታው ዘይኮነ፣ ቀስ ኢልካ ናብኡ ገጽካ ምኻድ ኣገዳሲ ባእታን ተራን ኣለዎ። ስለዚ እዚኣ እውን ዕሽሽ ክትበሃል የብላን። ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ቀንዩ ይብለኩም። ቻው።